ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሕጂ ከዓኒ ብዛዕባ ኣንግዛይቲን ፓኒክ ኣታክ ከምፅኤልኩም ኣለኹ። እሱ ከዓ ወጥሪ ወይ ከዓ ህርመት ልቢ እዩ። ብዛዕባ ኣንግዛይቲ ኢና ክንዛረብ ሕጂ። ከመይ ዝገብረና እቲ ስምዒታትና፣ ከመይ ጌርና ከዓ ክንቋፃፀሮ ንኽእል። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ፓኒክ ኣታክ ን ኣንግዛይቲ። ፓኒክ ኣታክ ማለት ልብኻ ክትሃርም ከላ፣ ዓቅልኻ ክፀበካ፣ ፍርሒ ክስምዓካ ከሎ እዩ፣ ሞትኩ ሞትኩ ክትብል ከለኻ ማለት እዩ። ድሕን ፓኒክ ኣታክ ኢለ። ፓኒክ ኣታክ ማለት ከምዚ ትገብሮ ዝጠፍኣካ ዓይነት፣ ልብኻ ጠፍኣካ፣ እንታይ ክትገብር፣ እንታይ ኢኻ ዝሕሸካ። ኦኬ፣ ኣንግዛይቲ ከዓ ፀቕጢ፣ ኣብዚ እንታይ ኢለ፣ ምህዋፅ፣ ህውፅ፣ ከምዚ ዓለኻ ፅብብ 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 ዝብለካ፣ ወይ ከዓ ከምዚ ገለ ነገር ዘጥፋእካ ኮይኑ ዝስማዓካ፣ ግን ብንእሽተይ ዘይኮነስ ብዓቢ። ኦኬ፣ ከምኡ ማለት እዩ። ቦየ ክዛረብ ሕጂ ብስምዒታትና ሓንጎልና ንነብስና ፀልዎ፣ ነብስና ንሓንጎሎ ፀልዎ። ማይንድ ቦዲ ብሓደ እዩ ዝሰርሕ። ድሕን ሓንጎልና ዲዓረፈ ኣብ ነብስና ጉድኣት ይፍጠር፣ ኣብ ጉድኣት ኣብ ነብስና ተለኻ ኣብ ርእስና ፍጠር። ኦኬ፣ ሕጂ ፓኒክ ኣታክ ኣንግዛይቲን፣ እዚ ሕጂ ክብለኩም ዝፅናሕኩ፣ ሕጂ ፓኒክ ኣታክ ኣንግዛይቲ ተደኣ ኢለ ፍለጥዎ። ፓኒክ ኣታክ ማለት ትገብሮ ምጥፋእ ማለት እዩ። ልብኻሲ ትወቅዕ። ኦኬ፣ እቲ ኣንግዛይቲ ከዓኒ ብዙሕ ነገራት እቲ ክትገብር፣ እቲ ክትገብር፣ እቲ ክትገብር ይበዝሓካ፣ ትገብሮ ጠፍኣካ እሞ ልብኻ ጠፍኣካ፣ ኣይ ናይ ከም ትገብር ዓለኻ ጠፍኣካ፣ ሽዑ ዋላ ሓንቲ ኣይትገብርን። ኦኬ፣ ጥራሕ ብሓሳብ ጥራሕ ትደክም። እቲ ሓሳብ የድክመካ እዩ። ነቲ ናይ ነብስና ፅቡቅ ፕሮቲናት ይቀትለልና፣ ንደክም። ኦኬ፣ እሱ እዩ ድሕን ዘይተፈለጠ ደሎ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ እንዳበለ ዳሕራይ ኣብ ካልእ ቦታ ንኣቱ ማለት እዩ። ኦኬ፣ ፓኒክ ኣታክ ኣንግዛይቲ ካብ ፀቕጢ ማለት እዩ። ካብ ፀቕጢ፣ ወጥሪ። ኦኬ፣ እዚ ቋንቋ ሕጂ ትግርኛ ስለ ዝኾነ ሽግር ይመፅእ። ወጥሪ ወይ ከዓ ሽግር ኣብ ሓደ ኩነታት ድሕን ኣቲና፣ ኦኬ፣ ዋላ ሓንቲ ክንገብር ዘይንኽእል ድሕን ኮይና፣ እዚ ነገር እዚ ይፍጠር ማለት እዩ። ኦኬ፣ ሽግር ይመፅእ ካብዚ፣ ካብ ፀቕጥን፣ ካብ ፀቕጢ። ፀቕጢ እንታይ ማለት እዩ? ፀቕጢ ማለት ሕጂ ኣብ ሓደ ቦታ ድሕን፣ ሕጂ ንኣብነት ብሊብያ ዝሓለፉ ብብዙሕ ፀቕጢ ሓሊፎም። ኦኬ፣ ሕጂ እዚ ናብዚታት ክቃልዑ ብጣዕሚ ዓቢ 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 ዕድል ኣሎ ማለት እዩ። እሱ እዩ እቲ ፀቕጢ። ኦኬ፣ ዋላ ፀቕጢ ናይ ሳዋ፣ ዋላ ፀቕጢ ናይ ሓደ መንግስቲ ድሕነት ህዝቢ ፀቒጥዎ ከዓ እዚ ማኒፌስት ይኸውን እዩ። ኣነ ብኩሉ ግዜ ዝዛረብ ወይ ኣንግዛይቲ ከዓኒ፣ ኦኬ፣ ሽግር ይፍጠር። ካብኡ ንምምላጥ፣ ካብዚ ሽግራት እዚ ንምምላጥ ሓንጎልና ዝገብሮ ነገራት እዩ ዝፍጠር፣ ኣብ ኣካላትና ዝፍጠር ማለት እዩ። ኦኬ፣ ንምህዳም ኣብ ኣካላትና ይፍጠሩ። ኦኬ፣ እዚ ስምዒታት እዚ ዝፍጠር፣ ኦኬ፣ ነብስና እንታይ ክገብር ምስ ጠፍኦ ዝፍጠሩ ነገራት ሓንጎልና ዝፈጥሮም እዩ። ኩሉ ነገር ካብ ሓንጎል እዩ ዝፍጠር ብዝኾነ። ኦኬ፣ እዚኣ እታ ናይ ፓኒክ ኣታክ ማለት እያ። ኦኬ፣ እቲ ሓንቲ ከዓኒ ልብና፣ እዚ እቲ ነገር ግን፣ እቲኣ ልብና ትወቅዕ፣ ርእስና ይዞረና። እዚ ሕጂ ናይ ፓኒክ ኣታክ እዩ። ኦኬ፣ ፓኒክ ኣታክ እንታይ እዩ ድሕን ኢልና፣ እቲ ዝገብረና እቲ ሲምፕቶምስ ክነግረኩም እየ ሕጂ። ልብና ትወቅዕ፣ ርእስና ይዘረና፣ ኮንትሮል ክንቋፃፀር ማለት እዩ ኣይንኽእልን። ኮንትሮል ንስእን ናብ ነብስና ማለት እዩ። ትንፋስ ይሓፅረና፣ ተዘዝ ዘብለካ ሰዓታትም ኣሎ ማለት። እቲ ነብስኻስ ሕጂ ሞትኩ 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 ድብለካ ስምዒታት ብጠቕላሎ መፀካ። ሕጂ በቃ፣ ሕጂ ናይ መጨረሽታ ክትመውት ኮይኑ ስማዕካ። ብጣዕሚ እቲ ስምዒት ብጣዕሚ ሕማቕ ስምዒት እዩ፣ ደስ ኣይብልን እዩ። ብጣዕሚ ከምኡ ዓይነት ዘለዎም ሰባት ብጣዕሚ እዩ ዘዳኽሞም። ኦኬ፣ እዚ ፓኒክ ኣታክ ይበሃል ማለት እዩ። ኣንግዛይቲ ከዓ ፍርሒ ኣሎ። ኦኬ፣ ፍርሒ ኣሎ። እንታይ ዓይነት ፍርሒ? ብዙሕ ዓይነት ፍርሒ እዩ። ዋላ ሕጂ ንኣብነት ኣንግዛይቲ ዝሕዞም መርዓ ጓልካ ድሕን፣ መርዓ ወድኻ ድሕን ኣቲካ ወይ መርዓኻ ድሕን ኣቲካ ኣንግዛይቲ ኣለካ፣ ፍርሒ፣ እዚ ደይገበርኩ፣ እዚ ደይገበርኩ፣ እዚ ክበዝሕ ከሎ ክፉእ እዩ። ከይብልካ ከሎኻ፣ ከልወካ ከሎ ድሓን እዩ። ከይብልካ ከምኡ ዝግበር ናፃ ከለኻ፣ ፍሪ ከለኻ፣ ሓንጎልና የብለና ማለት እዩ። ፍርሒ፣ ውጥረት፣ ኦኬ፣ ሕፅረት ትንፋስ፣ ዓቕሊ ፅበት፣ ቅልውልው፣ ስምዒት ናይ ቅልውልው ማለት እዩ። ህርመት ልቢ ኢለ የብዚ እንደገና ደጊመ ህርመት ልቢ፣ ረሃፅ ከዓ ትስማዓካ፣ ረሃፅ ትርህፅ፣ ሽዑ ድኻም። ኦኬ፣ ሽዑ እዚ ኩሉ እዚ ክርከብ ከሎ ሽዑ ክዛረብ ከሎ ሰብ ይደክም፣ ኣብ ኣካይድኦም ይደኽሙ፣ ኣብ ኩሉ ነገራት። ምክንያቱ ብጣዕሚ ዋላ ሓንቲ ከይገበሩ ከሎ ዋላ ድቃስ ኣብዚ ሓንሳብ ሓንሳብ ድቃስ ዋሕዲ ኣሎ፣ ብዙሕ ኣይድቅሱን እዮም። ስለዚ እዚ ኩሉ ተኣኻኺቡ ፀቕጢ ይገብረሎም። ኦኬ፣ እዚ ከዓ እቲ ኣንግዛይቲ ማለት እዩ። ኦኬ፣ ንክንቋፃፀሮ ሕጂ እዚ ከመይ ጌርና እዚኣቶም ሲ ከመይ ጌርና ንቋፃፀሮም? ኦኬ፣ እቲ ሽግር ተረኺቡ እዩ፣ ብሽግር ሓሊፍና። ሕጂ እቲ ሓንጎል ዝቕበሎ ዝነበረ ኣብቲ ነብስና ኣመሓላሊፍዎ ኣሎ። ነብስና ከዓኒ ከምዚ ገይሩ ዲል ይገብር ኣሎ። ካብ ኖዌር እዚኦም ካብ ዜሮ እዮም ዝለዓሉ። ኦኬ፣ ከም ዘልዕልዎም ትሪገር ዝገብርዎም ኣለዉ፣ ዘባራብሮም ኣለዉ። ግን ኩሉ ግዜ ኣይትፈልጥን ኢኻ። ካብ ዜሮ ዋላ ተኸዳዲንካ ፅቡቅ ክትወፅእ ክትጅምር ከለኻ እዞም ዓይነት እዚኣቶም መፁኻ ስምዒታት ካብቲ ናብራኻ የብሉኻ ማለት እዩ። መዓልትኻ፣ ሰሙንካ ብውዙልካ የሰናኸሉኻ። ኦኬ፣ ሕጂ እዚ ዓይነት ሕማም፣ ኦኬ፣ ናይ ርእሲ ሕማም እዩ ዝበሃል። ኦኬ፣ ግን ሕጂ ከምዚ ንሕና ፅላለ ኣይኮነን። ሕጂ ንኣብነት ግን ናይ ርእሲ ሕማም ናይ ርእሲ ሕማም እዩ፣ ግን ፅላለ ኣይኮነን። እዚ ካብ ፀቕጢ ዝመፀ እዩ። እቲ ነፍሲ እቲ ፀቕጢ ስቲል ኣሎ፣ ይስማዓኒ ኣሎ ኢሉ ክፈርሕ ከሎ ድመፅእ ነገራት እዩ። ኦኬ፣ እዚ ማለት እዩ የዳኸመካ። ጉድኣት ንነፍሶም እዮም ዝጎድኡ እዚኦም ዓይነት ሰባት እዚኦም እምበር ዋላ ሓንቲ ሰብ ኣይጎድኡን እዮም። ኦኬ፣ ግን ይፈርሑ። እዚ ኩሉ ናብኣቶም ይመፅእ፣ ምክንያቱ ብሽግር ስለ ዝሓለፉ። ኦኬ፣ ደቂ ነጋውስ፣ ኣይ ሆፕ ኣይቅልጥፈኩምን ይህሉ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ሕጂ ንኽንቋፃፀር ሕጂ እዚ ኩሉ ህዝቢ ኣለዎ ነንእሽተይ ነንእሽተይ ነው። ግን ብሽግር ክትሓልፍ ከለኻ እሞ ከዓ ተስፋ ድሕን ደይብልካ፣ ተስፉ ድሕን ደይ ኮንካ ከዓኒ ብዝገደደ ይገድድ ማለት እዩ። ኦኬ፣ ዋላ ናፍቆት ናይ ስድራ ብቆልዑትካ ድሕን ወፂኻ ገለ መለታት፣ ዋላ እዚ ከማነይ ተደባዲቡ ተደባዲቡ ከምቲ ናትካ ድርዒ ደለካ። ኦኬ፣ ከምቲ ናትና ድርዒ ዘለና ገሊኡ ሰብ ቀልጢፉ ትንከፍ፣ ገሊኡ ሰብ ከዓ ድሓን ድኸውን ኣሎ። ከም በበይንና ስለ ዝኾንና፣ በብዓይነትና ስለ ዝኾንና። ስለዚ እዚ ሽግር እዚ ኣሎ። ኦኬ፣ ከመይ ጌርና ነዚ ዲል ንገብሮ? ኦኬ፣ ሕጂ ከመይ ጌርና ኣሎ ከም ዘሎ ፍሉጥ እዩ። ምክንያቱ ብዙሓት ኤርትራውያን ኣብቲ ንእሽ ዕድሚኦም ብዙሕ ነገራት ሪኦም ኣሎ፣ ክርእይዎ ዘይግብኦም። ኦኬ፣ ብድኾነ፣ ስለዚ እዚ ከመይ ጌርና ኢና ምስኡ ብሰላም ክንነብር? ምስዚኦም ዓይነት እዚኦም ስምዒታት ዘለውና ሲ ከመይ ጌርና ኢና ብሰላም ክንነብር? እምበር ከም ዘሎ ፍሉጥ እዩ። ንዓይ ድሕን ደይብለይ ኣብ ጎረቤተይ ወይ ኣብ ኣዝማደይ ወይ ኣብ ገለ ናይ ግድን እዚ ክህሉ እዩ። ምክንያቱ ብዙሕ ሽግራት ንሓልፍ ስለ ዘለና ከም ኤርትራውያን መጠን፣ ዋላ ከማነይ ከም ሰብ መጠን ኣብዚ ግዜ እዚ፣ እዚ ፓንዳሚክ፣ እዚ ናይ ኮሮና፣ ንብዙሕ ሰብ ኣብ ፃቕጥን ኣብ ኣንግዛይቲን ብዙሕ ሰብ ኣእትዩ ኣሎ። ኦኬ፣ ስለዚ ሲ ከመይ ጌርና ዲል ክንገብሮ ንእሽተይ ክዛረብ ኢለ ደቂ ነጋውስ። ኦኬ፣ ንኽንቋፃፀሮ ምስትውዓል፣ ካብ ስምዒትና ዘይምርሓቕ። ሕጂ ድሕን ክንቋፃፀሮ ኮይና እንታይ እዩ ዝስምዓና፣ ኣበይ እዩ ዝስምዓና ከነለልዮ ክንክእል ኣለና። ኣነ ከምዚ ክብል ቀሊል እዩ። ኦኬ፣ ኣብቲ ሲቹዌሽን ዘሎ ሰብ ግን ሞትኩ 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 እንዳበለ፣ እዚ ግን እንዳነውሐ ግዜ እንዳነውሐ ግዜ እንዳነውሐ ግዜ ትኽእሎ ኢኻ። ከመይ ጌርካ ምስኡ ትነብር ይከኣል እዩ። ኣብኡ ከለኹም ክነግረኩም። ኦኬ፣ ሕጂ ኣበይ እንታይ እዩ ዝስምዓና ዘሎ ሓቂ ክንከውን ክንክእል ኣለና፣ ትሬስ ክንገብሮ ክንክእል ኣለና። እቲ ዝስምዓና ዘሎ ብደገ ከዓኒ ቸክ ክንገብር ክንክእል ኣለና። ማለት ኣብ ሓደ ፅንኩር ቦታታት ዝነበራ እንደገና ከምኡታት ዓይነት ብኡታት ድሕን ተሰሚዕዎን ወይ ገለ ነገር ኣዘኻኺርዎን ወይ ኣዘኻኺሩና ኣዘኻኺርዎም ድሕን ከምኡ መፅዮም መጀመርታ ኣበይ ኣለኻ ምልላይ። ኦኬ፣ ኣብ ነብስኻ ኩሉ ግዜ ኣብ ነብስኻ ምቕራብ ዝመስሎ የለን። ኣብ ነብስኻ ኣብ ትንፋስካ ምስትውዓል፣ ድሕሪ ኣበይ ከም ዘለኻ እቲ ዝስማዓካ ደሎን እቲ ቦታ ሴፍ ድዩ ተብሎ ማእታን ክትረጋጋእ፣ ማእታን ክትረጋጋእ ብዙሕ መንገድታት ኣሎ። ግን እዘን ፅሒፈን ዘለኹ ክዛረብ እየ። ኣብቲ ስምዒትና ምፅናሕ። ሕጂ ንኣብነት ኣበይ ኣብ ልብና ድያ ተረክ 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 ዝብለና ደሎ ኣብኡ ምፅናሕ። ኦኬ፣ ኣብኡ ምፅናሕ። ኣብ ምንታይና እዩ ረሃፅ ድዩ ዝገብረልና ደሎ? እቲ ኣብ ረሃፅና ምስትውዓል እንታይ እዩ ዝገብረና ዘሎ? ኦኬ፣ ከመይ እዩ ፅሩር ድዩ ዝብለና ዘሎ? ኮፍ ኢልና ኣብቲ ደለናዮ ኮፍ ኢልና ከነስተውዕለሉ ክንክእል ኣለና። ኦኬ፣ ሽዑ ሓንጎልና ክነስርሐሉ ኣለና። ድሕን ተኻኢሉ፣ ድሕን እንዳፀናሕና እንዳፀናሕና ንቆፃፀሮ ንኽእል ኢና። እንተ ደኣ ተኻኢሉ ጥራሕ እቲ ዘለኻዮ ምስትውዓል ማለት እዩ። ምኽንያቱ እቲ ዝስምዖ ዘሎ እቲ ነፍስን እቲ ዘለኻዮን ሓቂ ድዩ ማእታን ክንብል። እዚ ኦቨርናይት ቀልጢፉ ዝመፅእ ነገር ኣይኮነን። ብሕልፊ ሓደሽቲ ሰባት ድሕን ከምዚ ዓይነት ስምዒታት ኣሎ፣ ግን እንዳሓለፈ ግዜ ክእለታት ኣሎ፣ ክቆፃፀሩ ሰባት ክቆፃፀርዎ ስለ ዝኾኑ። ኦኬ፣ ኣብቲ ስምዒታት ምፅናሕ ኢለ እያ። እዚ መጀመርታ እቲ ዘፍርሕ ምልላይ። እንታይ እዩ ዘፍርሓና? ሕጂ ንኣብነት ካብ ገለ እሲሉ ዝመፀ ነገር እንዲ ዘይኮነ ኣሎ፣ መበገሲ ኣለዎ። ኖ፣ ንፈልጦ ዲና? ከነለልዮ ክንክእል ኣለና። ሕጂ ንኣብነት ሓንሳእ ድሕን ተረኺቡ ከመይ ተሰሚዑና፣ እንደገና ምስ ሓለፈ ኬድና ንዝክሮ። ኦኬ፣ ከምዝን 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 ኮይነ ከምዚ ኢልና ቅራን ክንገብሮ፣ ክንፈልጦ፣ ከነላልዮ ክንክእል ኣለና። ምኽንያቱ ቀልጢፉ ስለ ምናልባት ዘይከይድ ከመይ ጌርና ምስኡ ክንነብር እዩ እቲ ናተይ ሕጂ ኣብዚ መምፅኤ። ኦኬ፣ ሓቂ ድዩ መረጋገፂ? ኦኬ፣ ሓቂ ድዩ መረጋገፂ ከዓ ቸክ ክንገብር ክንክእል ኣለና። እዚ ዝስምዓኒ ዘሎ ኢለ እየ ኣነ ክብሎ ቀሊል እዩ። ኦኬ፣ ግን እቶም ኣብኡ ዘለዉ ብርቱዕ እዩ፣ ግን ክንመሃር ክንክእል ኣለና ከመይ ጌርና ንነብር። ኦኬ፣ ሓቂ ድዩ እቲ ደስ ዘሰማዓኒ ኣብዚ እየ ዘለኹ ኣነ፣ እቲ ዝስማዓኒ ግን ኣብ ካልእ ቦታ እዩ። ሕጂ ከነነፃፅሮ ክንክእል። ሓቂ ድዩ ዝስማዓኒ ዘሎ? ኦኬ፣ ናይ ብሓቂ ሓቂ እዩ። እቲ ልቢ ህርመት ይሃርም እዩ፣ እቲ ረሃፅ መፅእ እዩ፣ እቲ ፍርሒ ኣሎ፣ እቲ ዲዝነስ፣ እቲ ፍርሒ ኩሉ ኣሎ። ግን ኣብ ትንፋስካ ምትንፋስ፣ ኣብ ትንፋስና ክንምለስ ክንክእል ኣለና። ኦክሲጅን ከነእትወሉ ኣለና ነብስና ፅቡቅ ጌርና፣ ከምዚ ንኸራር ትቃንዮ። ኦኬ፣ ነብስና ከዓኒ ብስነ ስርዓት ክቃነ ክኽእል ኣለዎ ብትንፋስ። ዋላ ኣብቲ ሰዓት እቲ ድፈራሕነሉ ኣይንግበር፣ ካብኡ ውፅእ ምስ በልና እንደገና ኣብቲ ኩሉ ግዜ ነተንፍስ ኢና፣ ግን ኮንቸስ ክንከውን ኣለና። ዲፕ ካብ ትሕቲ ከብድና ከነተንፍስ። ኦኬ፣ ኦኬ፣ ሓቂ ምዃኑ ምስ ነብስና እንታይ እዩ ዘፍርሐና? ሕጂ እንታይ እዩ ዘፍርሐና ኢልና ከነለሊ ክንክእል ኣለና። ምኽንያቱ ካብ ቅድሚ ሕጂ ተዛሪበ ኣነ ብዙሕ ብሓንጎል፣ ሓንጎል ንዓና ድሕግዘና መሲሉ ካብቲ ድሕግዘና ኣብ ደይ ቦልቦላና ዘእትወና ይበዝሕ። ግን ኣይፈልጥን እዩ ሓንጎል ንዓና ክሕግዘና ስለ ዝብል እዩ። ኦራይት፣ ኦኬ፣ ስለዚ ከነረጋግፅ ክንክእል ኣለና። ኦኬ፣ ክንፈልጥ ኣለና። ብሓንጎልና ጥራሕ ዘይኮነሲ ኩሉ ከነወሃህዶ ክንክእል ኣለና ነብስና። እዚ ዝርከብ ዘሎ እዚ ስምዒት ሓቂ ድዩ ዋላ እንታይ እዩ ድኾን ዘሎ? ነብሰይ ኣበይ እዩ ዘሎ? ኦኬ ኢልካ ምፍላጥ፣ ኣብ ነብስኻ ኣብዚ ምህላው ማለት እዩ። ኦኬ፣ እቲ ዘፍርሓና ምልላይ ሓቂ ምዃኑን ምስ ሓቂ ምዃኑ ምስ ነብስና ምዝርራብ። ኦኬ፣ ሓቂ ድዩ እዚ ንዓይ ከምዚ ገይሩ ዘፈራርሓኒ ዘሎ ሲ ሓቂ ድዩ? ኦኬ፣ ኣነ ሕጂ ንእሽተይ ወታእ ወታእ እብል ኣለኹ፣ ምኽንያቱ ኣብቲ ሽግር ክትከውን ከለኻን ኣብቲ ሽግር ዘየለ ሰብ ክዛረበሉ ከሎ ንእሽተይ ስለ ዝፈላለ። ይቕሬታ ነቶም እዚ ኣይከውንን እዩ ትብሉ፣ ግን ኣነ ዝገብርዎ ንብዙሕ ግዜታት ብኡ ዝኸዱ ዝሰርሓሎም ስለ ዝፈልጥ እየ ኣብዚ ከምፅኦ፣ ምኽንያቱ ሓድሽ እዩ እዚ ንዓና። እዚ ምኽንያቱ ንዓና እዚ ዘየጥቅዓና ዝነበረ ከማኒ ካብቲ ክንመፆ ኢና ኣበላልዓና፣ ኣደቃቕሳና፣ እቲ ስርዓትና ገለ ፍልይ ዝበለ ስለ ዝኾነ፣ ስሩዕ ስለ ዝኾነ፣ ናይ ስርዓት ስለ ዝኾነ እዚ ብብዝሒ ኣየጥቅዓናን እዩ ነይሩ። ሕጂ ግን ኣብ ዓለም ዝተሓዊስና እቲ ድበልዖ ንበልዕ፣ ድነብርዎ ንነብር ስለ ዝኾንና ከጥቅዓና እዩ ናይ ግድን። ሶ ከመይ ጌርና ንከላኸል? ኦኬ፣ ሓቂ ድዩ? ከነርሕቆ ንኽእል ድዩ? ኦኬ፣ እዚ ሕጂ ዘሎ ሲ ዝስምዓኒ ዘሎ ሲ ሓቂ ድዩ? ከርሕቆ ኸ ይኽእል ዲልካ ክንብል ክንዘራረብ ክንክእል ኣለና ምስ ነብስና። ከም ዝከኣል ከዓኒ ይከኣል እዩ ነቶም ናይ ብሓቂ ዝሰርሕሉ ማለት እዩ። ኦኬ፣ ሰባት ድዮም ዕላሎም? ኦኬ፣ ንኣብነት ሕጂ እዚ ሽግር እዚ፣ ኦኬ፣ ደዘኻኽረካ ድምፂ ከዘክረካ ይኽእል እዩ ነቲ ሽግርካ፣ ወይ ፀወታ ወይ ቴሌቪዝዮን ወይ ሰባት ወይ ቃላት ወይ ሙዚቃ ወይ ብዙሕ ነገራት ትሪገር ከልዕለልና ወይ ከዓ ሓንሳብ ሓንሳብ ከዓ ካብ ዋላ ሓደ ክመፀና ይኽእል እዩ። ግን ሕጂ ሰባት ድዮም ዕላሎም ዘፍርሓካ? ሕጂ ንኣብነት ድሕን ኣብ ፍርሒ ናይ ሓደ ሓደ ሰባት ዕላሎም ኬፍ ዘይህበካ ድፍርሓካ ድሕን ኮይኑ፣ ምግዳፎም፣ ደይ ምቕራቦም። ኦኬ፣ ምኽንያቱ ንዕኣታቶም ኣይርድኦምን ኣይፈልጦን እዮም። ንዓኻ ግን ንዓና ግን ስለ ዘብለና፣ ስለ ዘዳኽመና ደይ ምቕራቦም። ኦኬ፣ እቲ ትጥቀመሉ ሕጂ ንኣመት መዘናግዒ ኣብ ጌም ብሕልፊ ብዙሕ ነገራት ኣሎ ፅቡቅ ዘይኮነ ነዞም ቫልነራብል ሰባት፣ ነዞም ኣንግዛይቲ ሽግራት ከምዚ ዓይነት ዘለዎም ብጣዕሚ እዚ ጌማት ብጣዕሚ ብጣዕሚ ፅቡቅ ኣይኮነን። ሶ ክንጥንቀቕ ክንክእል ኣለና። ኦኬ፣ መዘናግዒ ድዩ? መዘናግዒ እንተ ደኣ ኮይኑ ከዓኒ ከነለልዮ ክንክእል ኣለና። ድሕን መዘናግዒ ኮይኑ ከምኡ ዝገብረና ካብቲ መዘናግዒ ክንርሕቕ ኣለና። ደቂ ነጋውስ እንታይ እዩ ዘፍርሓካ? እቲ ዘፍርሓና፣ እቲ ዘተስኣና፣ ዘበራብረና ከነለልዮ ክንክእል ኣለና። ምክንያቱ ንዓና ስለ ዝሕሸና። ኦኬ፣ ምስ ንውዕሎ ሰባት መፃወቲና ዓቢ ተራ ኣለዎ። እቶም ንውዕሎም ሰባት ምስኦም ዓቢ ተራ ኣለዎ። እንታይ ዓይነት ሰባት እዮም? ኦኬ፣ ነዚ ዓይነት እዚ ደተስኡልና ድዮም ዋላ ኣብ ጭንቂ ኣብ መከራ ዘዕልሉ ከምኡ ዓይነት ሰባት ከመይ ዓይነት ሰባት እዮም? ምክንያቱ ቫልነራብል ኢኻ ትኸውን፣ ክትጥንቀቕ ክትክእል ኣለካ። ኣብዚ ነብስኻ ፅቡቅ ጌርካ ክትሪኣ ኣለካ። ብዙሕ ኢንፎርሜሽን ከማኒ ክትወስድ ኣይትኽእልን ኢኻ። ርእስኻ ትሓምም፣ ገለመለ ገለመለታት። ኦኬ፣ እንተ ኽኢልና ምርሓቕ፣ እንተ ኽኢልና ካብዞም ሰባት እዚኣቶም ምርሓቕ። ኦኬ፣ ኣብ ውድድር ከዓ ንነብስና ከነእትዋ ኣይግባእን። ኦኬ፣ ንኻልኦት ንምምሳል ሕጂ ንኣብነት ድሕን ኣብ ውድድር ኣለና፣ ነቶም ካልኦት ከተርክቦም ክትመስሎም ገለ ድሕን ኮንካ ዝበለፀ ፀቕጢ ስለ ዝፈጥረልና ካብዚ ከዓ ክንርሕቕ ኣለና። ኤክስኪውዝ ሚ፣ ንነብስና ክንመስል ክንክእል ኣለና ደቂ ነጋውስ። ኦኬ፣ ክንመሳሰል የብልና። ንሕና ዩኒክ፣ ንሕና ኢንዲቪጁዋል ኢና። ፈጣሪ በበይንና ሓደ ዓይነት ሰብ የለን። ዋላ ብሓደ ዝተወለዱ ሓደ ኣይኮኑን እዮም፣ ዝተፈላለዩ እዮም። ኦኬ፣ ኣይደንቲክል 100 ዝበሃል፣ 100 ካብ 100 ዝበሃል ነገር የለን። ንሕና ኢንዲቪጁዋል ኢና፣ ኢንዲቪጁዋል ክንነብር ክንክእል ኣለና። ንኻልእ ሰብ ክንመስል ኣይግባእን። ንሕና ፈጣሪ ነናትና ስለ ዝሃበና ናትና ካብ ፈጣሪ ክነምፅእ ክንክእል ኣለና። ኦኬ፣ በዚ ኢልና ንዓና ንነብስና ክንመስል ኣሎ። ኣብ ርእሲኡ ከዓኒ ድሕነትና ነጠናቐቕ ማለት እዩ። ኦኬ፣ ርእሰ ተኣማመንነት ከነጥሩ ክንክእል ኣለና። ርእሰ ተኣማመንነት ብብዙሕ ምኽንያታት ከተጥርዮ ትኽእል ኢኻ። ኦኬ፣ ርእሰ ተኣማመንነት ከነጥሪ ክንክእል ኣለና። ኦኬ፣ ኣገዳሲ እዩ ነዚኦም ፓኒክ ኣታክን ኣንግዛይቲ ዘለዎም ሰባት ዓቢ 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 ስራሕ ምስ ነብሶም መጀመርታ ክሰርሑ ኣለዎም፣ ምስቲ ዓለም ክነብሩ ድሕን ኮይኖም ማለት እዩ። ኦኬ፣ ነብስኻ ምፍቃር፣ ነብስኻ ድሕን ደይፍቃርካ ኩሉ ሰብ፣ እዚ ነዚኦም ኣንግዛይቲ ዘሎ ሰብ ጥራሕ ዘይኮነሲ፣ ብዛዕባ ናይ ኣንግዛይቲ ጥራሕ ዘይኮነስ ንዝኾነ ሰብ፣ እዚ ሕጂ ዝዛረቦ ዘለኹ ንዝኾነ ሰብ ኣድላይ ፎሲ እዩ። ኦኬ፣ ነብስኻ ባዕልኻ ድሕን ደይፍቀርካ ዋላ ሓደ ሰብ ኣየፍቅረልካን እዩ። ኦኬ፣ መጀመርታኻ ንስኻ ዩ ማተር፣ ንስኻ፣ ንስኺ ማለት ንስኻ ተኢለ ከምኡ ኢና ንሕና ንብል ኣብቲ ናቲ ጀነሬሽን። ንስኻ ወዲ ማለት ኣይኮነን፣ ንዓይ እዩ ከማን ኣብኡ ንዓኻ ማለት እዩ። ከምኡ እዩ ዝመስለኒ ኣነ። ኦኬ፣ ነብስኻ ምፍቃር፣ ዘስሕቐካ ነገራት ምዝውታር፣ ክንስሕቕ ክንክእል ኣለና። ካዕካዕ ከብድና ኤክሰርሳይዝ ክገብር ኣለና። ቁስል ክንብል ክንክእል ኣለና ብስሓቅ። እንተ ተደኣ ኸኢሉ ብዙሕ መስሓቅታት ኣሎ። ኣብቲ መስሓቂ ግን ፅቡቅ መስሓቂ፣ ነጋቲቭ መስሓቂ ደይኮነ ፅቡቅ መስሓቂ ክኾን ኣሎ። ዓይነታት ኣለዎ መስሓቂ። ስጋዕ ከብድኻ ትቆስል፣ ኦክስጅን ኣትወካ ብትሕቲ ከብድኻ፣ ኣብ ርእስኻ ከማኒ ኦክስጅን ስለ ዝኣትወካ ኦክስጅን ዓቢ ተራ ኣለዎ ትንፋስ። ኦኬ፣ ኣካላትና ከዓ ምህናፅ፣ ኣካላትና ክንሃፅእ ክንክእል ኣለና። ጂምናስቲክ ክንገብር ክንክእል ኣለና። ዮጋ፣ በእግርኻ ምኻድ፣ እዚ ኩሉ ንነብስና ኦክስጅን ዘእትዎ ጠረው ዘብል እቲ ርእስና ከዓኒ ክሓዊ ይኽእል ማለት እዩ። ኦኬ፣ ብእግርኻ ምኻድ ንኣብነት፣ ብእግሪ ምኻድ ዶ ኤክሰርሳይዝ ኣይኽእልን ኣይፈትን እየ ገለ ዝብሉ፣ ብእግርኻ ብዙሕ ግዜ፣ ብዙሕ ሰዓት፣ ብዙሕ ሰዓት ዘይኮነሲ ፍርቂ ሰዓት ይኹን 45 ደቂቃ ከምኡታት ምኻድ መዓልታዊ ወይ ከዓ ንክልተ ሰለስተ መዓልቲ ግዜ ኣብ ሰሙን። ኦኬ፣ ቅድሚ ምድቃስካ ትሪኦ ከዓኒ ኣገዳሲ እዩ። ሕማቕ ናይ ጓሂ ናይ ሓዘን ርኢኻ ድሕን ደቂስካ ፅቡቅ ኣይኮነን። ኦኬ፣ ኣትሊስት ቅድሚ ሕጂ ተዛሪበሉ ኣለኹ። ቅድሚ ምድቃስና ክንርሕቕ ክንክእል ኣለና ካብዚ ቴክኖሎጂ፣ ዋላ ኣኽባራት፣ ዋላ ሕማቕ ወረ ዘምፀልና ሰባት። ኦኬ፣ ንጎሆ ክንትስእ ከለና ብኡ ስለ ንትስእ፣ ስለዚ ንጎሆ ከማን ትስእ ኢልና እንታይ ንሪኦ ኸ ኣገዳሲ እዩ። ምክንያቱ እቲ መዓልትና ፅቡቅ ፅፉፍ መዓልቲ ክኸውን ማእታን፣ ምክንያቱ ብስነ ስርዓት ነብስና ኣፍቂርና እቲ ንገብሮ ንነብስና ነቲ ኣካላትና። ከባቢናን ዘሎ ብፍቕሪ ዲል ጌርና ድሕን ጀሚርናዮ፣ እታ ምልእቲ መዓልቲ ጽብቕቲ እያ ትውዕል። ንኽንድቅስ ከለና ከዓ ከምኡ ሽዑ እቲ ናህና መዓልትና ለይትናን መዓልትናን ባዕልና ክንቆጻጸሮ ከንከለና ብጽቡቕ ዝበለ። እዚ ኩሉ ናይ ፓኒክ ኣታክን ኣንዛይቲን እዩ። ኦኬ፣ እንታይ ንመልኦ ሓንጎልና ኣገዳሲ እዩ። ከምዚ ሕጂ ክብሎ ዝጸናሕኩ፣ እንታይ ንመልኦ ሓንጎልና ብጣዕሚ ኣገዳሲ እዩ። ድሕን ጓሓፍ መሊእናዮ ጓሓፍ ይኸውን ነብስና፣ ብጓሓፍ ንሓስብ። ድሕን ጽቡቕ ነገር፣ ፍቕሪ፣ ሲኒት፣ እዚ ነዚ ከዓኒ ይሕግዞ፣ ነብሲ ተኣማመነት ይፈጥረልና። ኦኬ፣ ሶ ካብቲ መዓልታዊ ሰብ እቶም ኣንዛይቲን ገለ ዘለዎም ሰባት ንእሽተይ ቫልነረብል እዮም፣ ተነካእቲ እዮም። ኦኬ፣ ሶ እዞም ሰባት እዚኣቶም ብዝሒ ግን ኩሉ ሰብ እዚ የድልዮ እዩ። ብዝኾነ ኣበይ ኣለኹ? ኣገዳሲ እዩ። ዘዕርፈካ ሙዚቃ፣ ጥዑም ምግቢ። ሕጂ ምግቢ ዓቢ ዓቢ ተራ ኣለዎ። እንታይ ይብሉ እዚኦም ኤውሮጳውያን? "What you eat is what you are." ትበልዖ እስኻ ከምኡ ኢኻ። ጓሓፍ ተባዕለ፣ ጓሓፍ ማይ ዝበሃል፣ I don't know፣ ጃንኪ ፉድ። ድሕን ጃንኪ ፉድ በሊዕካ ጃንኪ ትኸውን። ኦኬ፣ እስኻ ትበልዖ ንስኻ ኢኻ፣ ዋላ ትሰምዖ ትነብሮ ንስኻ እዩ ዝበሃል። ኦኬ፣ ሕጂ ጥዑይ ምግቢ ጥዑይ ሓሳብ እዩ ደመንጭወልና። ኦኬ፣ ድሕን ከቢድ በሊዐ ትብል ኢኻ፣ ምሽ? ከቢድ እንደ በሊዐ ከቢድኒ፣ ምኽንያቱ ከቢድ ስለ ዝኾነ። ንሕና ላይት ቢን ኢና። ኦኬ፣ ንሕና ብርሃን ኢና። ብርሃን ዘለዎ፣ ኤነርጂ ዘለዎ ከም ኣቁፅልቲ እዩ ክንበልዕ ዝግባኣና። ብዝኾነ ግን ሽግር ኣይኮነን ኩሉ ንብላዕ፣ ግን ኣብ ጸቕጥታት ድሕና ኣለና፣ ንበልዖ፣ ንሪኦ፣ ንዛረቦ፣ ንሕወሶ፣ እዚ ኩሉ ክንጥንቀቕ ክንክእል ኣለና። እቲያ ማሽን እዚኣ ነብስና ብስነ ስርዓት፣ ፍጥርነት ኣምላኽ ብስነ ስርዓት ክትሰርሓልና ማእታን። ኦኬ፣ ስሩዕ ድቃስ፣ ድቃስ ቨሪ ኢምፖርታንት። ኦኬ፣ ድቃስ ብጣዕሚ ብጣዕሚ ኣገዳሲ እዩ። ሩቲን ክህልወና ክኽእል ኣሎ። ቀልጢፍና ደቂስና፣ ጽቡቕ ደቂስና ኣንጊህና ክንትስእ፣ ከምኡ ድሕን ልምዲ ጌርና፣ ሕውስውስ ዋላ ድሕን ኣምሲኻ ከማነ ኣብታ ሰዓት ክንድቅስ ክንክእል ኣለና። ሩቲን ክህሉ ኤኒዌይ ንጸቕጢ ዘለዎ፣ ዲፕሬሽን ዘሎ፣ ኣንግዛይቲ ዘለዎም ሰባት ሩቲን ክህልዎም፣ ኣበላልዕኦም፣ ኣነባብርኦም፣ ኣደቃቅስኦም፣ እዚ ሩቲን ማለት ሕጂ ስሩዕ መንገዲ፣ ስሩዕ ክህልወካ ዓብዪ ነገር ይሕግዘካ። ኦኬ፣ ሜዲቴሽን፣ ኣነ ሜዲቴሽን ይገብር እየ። ኣነ ይምሕል ብሜዲቴሽን፣ ብዙሕ ነገራት፣ እንታይ ይበሃል፣ ሰሪዑለይ ኣሎ ኣብ ህይወተይ ኢለ ይኣምን። ኦኬ፣ ዮጋ ገብር እየ፣ ሜዲቴሽን ይገብር እየ ኣነ። ብዝኾነ፣ ሕጂ እቲ ሜዲቴሽን ኣተናፍሳኻ እዩ ድዕርየልካ፣ ጽሩይ ትንፋስ ተተንፍስ። ኦኬ፣ ፕራና፣ ህይወት ተተንፍስ። ኦኬ፣ ህይወት ተተንፍስ ከም ዘለኻ ከማንሲ ትፈልጦ ከማነይ። ኣብቲ ናይ ቀደም ኣነ ሰሪሐ ኣለኹ፣ ናይ ብሪዚን ቴክኒክ ኣውፅኤ ኣለኹ። ናይ ኣተናፍሳ መሳርዕ ገለ ኢለ ኣውፅኤ ኣለኹ። ኣነ ኣብቲ ናይ ቀደም ቀደም 2012፣ 13፣ 14 ከምታት ዓይነት። ኦኬ፣ ኣተናፍሳ ብስርዓት፣ ካብ ከብድና ወይ ከዓ ካብ ትሕቲ ከብድና ከነተንፍስ ክንክእል ኣለና። ቀስ ኢልካ፣ ቀስ ኢልካ። ብዙሕ ኣሎ ኣብ ዩቲዩብ፣ ክትርእዩ ትኽእሉ ኢኹም። ብዙሕ ትምህርትታት ኣሎ ካብ መጀመርታ፣ ካብ ቢግነርስ ስጋዕ ላዕሊ። ሰባት ድሕን ሽግር ኣለና ምስ ናትና ሜንታል ሄልት ኢሹ ድሕን ኣለና፣ ክስታይ ክንገብር ኣለና። ንበልዖ፣ ንድቅሶ፣ ንገብሮ፣ እዚ ኩሉ ክስራዕ ክኽእል ኣለዎ። ኦኬ፣ ክትብል ሕጂ ንኣብነት ከምዚ ድሕን እግርኻ ተሲርካ፣ ከምቲ ከይተሰበርካ እታ እግሪ ትኸውን እያ። ኦኬ፣ ምኽንያቱ ዳመጅ ስለ ዝኾነት እታ እግሪ፣ ቁሪ ክመጽእ ከሎ ይሕምማ፣ ገለ ክመጽእ ግን ትኸይድ እያ፣ ሽግር ኣይኮነን። ጥራሕ ገለ ነገር ከይሃርማ ክትጥንቀቀላ ክትክእል ኣለካ፣ ካብ ኔጋቲቭ ነገራት ማለት እዩ። ከም ስብርቲ እግሪ ከምኡ ክንሪኣ ክንክእል ኣለና። ግን እታ እግሪ ትኸይድ ትኸይድ እያ፣ ሽግር የብላን፣ ግን ክትጉዳእ የብላን፣ ምኽንያቱ ተጎዲኣ ስለ ዘላ። ሓንሳብ ሓንሳብ ክትሕምም ከለኻ ኦፍ ኮርስ፣ ምኽንያቱ ተሴራ ስለ ዘላ። ኦኬ፣ ከምኡ ኢልና ክንብል ኣለና እምበር ክትነብር ብሰላም ትኽእል ኢኻ ማለት እዩ። ኦኬ፣ ሜዲቴሽን፣ ኣተናፍሳ ስርዓት ካብ ከብድና ኢለዮ እየ። ኦኬ፣ ኣተሓሳስባና ምዕራይ፣ ግዜ ኣሎኒ። ሕጂ ኣተሓሳስባ ምዕራይ፣ ከምዚ ፓኒክ ፓኒክ፣ ከምዚ ክገብር እየ፣ ከምዚ ክገብር እየ፣ ገለ መልታት ግዜ የለኒ። ሪላክስ፣ ድሕን ኣይኮነን፣ ሽግር የለን፣ ኣይኹን። ኦኬ፣ ግዜ የለኒ ኢልካ ነዛ ነብስኻ ባዕልኻ ከተደዓዕሳ ክትክእል ኣለካ። ሩቲን ድሕን ኣሎ ከኣ እቲ ትገብሮ ኣብቲ ሩቲንካ ተእትዎ፣ ነእትዎ። ኦኬ፣ ኣካላት ምሕሳብ። ኦኬ፣ ግዜ ኣለኒ ኢልካ ምሕሳብ፣ ግዜ የለኒ ኢልካ ምሕሳብ። ፓኒክ ድሕን ክትከውን ኮንካ፣ ኣብቲ ርእሲ ፓኒክ ካብ ምዃንካ ጽቡቕ፣ ግዜ የለኒ ክገብሮ እየ፣ ሽግር ኣይኮነን። ሎማዓንቲ ተደይገበርኩ ጽባሕ ክገብሮ እየ። ቀልጢፍካ ከተስኢካ ከዓኒ እቲ ደድልየካ ከኣ ትገብር። ሓንሳብ ሓንሳብ፣ ዋላ ኣብ ሓደ ነገር ካብዚኣ ከይድካ ሻሂ ክትዕድግ ኣብቲ ከማን ይኸብደካ እዩ፣ ግን ሽግር ኣይኮነን። ኦኬ፣ ኦኬ፣ ሕጂ እዚታት ንኽሕግዘና ከዓኒ ብልዕና ማግኔዝያም ዘለዎ ምግቢ ክንበልዕ፣ ማግኔዝያም ዘለዎ ምግቢ ምብላዕ። ኦኬ፣ ሕጂ ኣዜብ እንታይ ማግኔዝያም ንሕና እንታይ ንፈልጦ ክነግረኩም እየ። ዓተር፣ ዓተር ሽሮ፣ ሽሮ ድሕን ትበልዕ ኮንካ ማግኔዝያም ኣለዎ። ኦኬ፣ ኣብ ዓተር ስለ ዝርከብ። ስገም፣ ኦኬ፣ ስገም ሕጂ ኦት ኣሎ ምሽ፣ ኦት ቁርሲ ኣሎ፣ ኣብኡ ክንረኽቦ ንኽእል ኢና። ኦኬ፣ ኣሕምልቲ ሕጂ እዚ ኢና ንበልዕ ነርና። ርአ ስገም፣ ሽሮ፣ ኣሕምልቲ እዚ ድበልዕ ኣብ ኤርትራ ቀደም ኣይሓምምን እዩ። ጸቕጢ ዝበሃል ኣይፍለጥን እዩ። ኣነ ብፍጹም ኣይፈልጥን። ኣብዚ ዓዲ ምስ መጻኹ እንታይ ምዃኑ ጸቕጢ ፈሊጠዮ ተማሂረዮ ማለት እዩ። እምበር ኣይፈልጥን እየ ነይረ። ኣነ ብትምህርቲ ከይደ ፈሊጠዮ። ኦኬ፣ ኣብ ናተይ ጀነሬሽን ከማን ኣይመስለንን። I don't know ጸቕጢ ዝፈልጡ ምናልባት። ብዝኾነ እዚ ግዜን እቲ ምግብን እቲ ቴክኖሎጂን ደምጾ ኢለ ኣነ ዝኣምን። ብዙሓት ሰባት ግን ካልእ ይብሉ። ብዝኾነ ብብዙሕ ካብ ኢንሃረት ትገብሮ ካብ ፋሚሊ ከማን ኣሎ። ብዝኾነ ኣሕምልቲ፣ ኦኬ፣ ሕጂ ንኣብነት ኣሕምልቲ እንታይ ዓይነት ኣሕምልቲ? በናና ከማን ክንበልዕ ንኽእል ኢና። በናና ማግኔዝያም ኣለዎ። ብሮኮሊ፣ ብሮኮሊ ኣይፈልጠኒ ብትግርኛ። ፉል፣ ፉል ንበልዕ ኢና። ኦኬ፣ ኩኽ ከዓኒ፣ ኩኽ እዩ ዝበሃል ብትግርኛ። ዘቢብ፣ ኦኬ፣ በርሰሜል፣ በርሰሜል ብጣዕሚ ጽቡቅ ጥቕሚ ኣለዎ። ሓጺብካ ዋላ ቀርዲድካ ከማኒ ከም ሳላጣ ክትበልዖ ትኽእል ኢኻ። ሰለሪ ኣነ ፈቱ እየ። ፐርሰሜሎ ጽቡቅ እዩ። ፐርሰሜሎ ፍሉጥ እዩ ምሽ? ኣብ ድሎት ኣብ ገለ መላልኣቱ። ኣነ ግን ኣክል ድሎተይ ቀርዲደ ሽጉርትን ኮሚደረን ገይረ በልዖ ክእል ወይ ተብሎ፣ እንታይ ይበሃል ተእትወሉ። ኦኬ፣ ፐርሰሜሎ ኢልና ኢና። ዓደስ፣ ብርስን፣ ኦኬ፣ ዓደስ፣ እዚ ኣልመንድ፣ ኣልመንድ ከዓኒ ሕጂ ብዙሕ እዩ ዝሸጥ ኣብዚ ናይ እንዳ ጥዕና። እዚ ናይ መርዓ ኮንፌት ዝግበር እቲ ውሽጢ ዘሎ እዩ ማለት እዩ ኣልመንድ። ኦኬ፣ ሕጂ እሱ ብዙሕ ከማን ምብላዕ ኣየድልን። የምክን ሓሙሽተ ትበልዓ መዓልቲ ማለት እዩ። ኦኬ፣ ዋላ እቲ ዘቢብ ከማን ከምኡ፣ ብባኮ ዋላ ብብዝሒ ገለ ዘይኮነሲ ካብቲ ቁሩብ፣ ካብቲ ቁሩብ፣ ካብቲ ቁሩብ። እዚ ድሕን ስትረስ፣ እዚ ዋላ ስትረስ፣ እዚ ድሕን ኣንግዛይቲን ፓኒክ ኣታክን ኣለና ማለት እዩ። ኦኬ፣ ሶ ካብቲ ቁሩብ እቲ ንበልዖ ክንፈልጦ ክንክእል ኣለና። መኣታን ጥዑያት ክንከውን። እዚ ዋላ ንዝኾነ ሰብ እዩ ጽቡቕ። ኦኬ፣ ግን ብዝያዳ ነቶም ዘድልዮም ንማለት እዩ። ኦኬ፣ እንታይ ኢለ ካልእ? እዚኦም ዓለት ናይ ፉላት ከዓኒ፣ እሳቶም ሕጂ ዓለት ናትስ እዮም ዝበሃሉ። ቸኮሌት ከማን ጽቡቕ እዩ። ፐርሰሜለ፣ ዓደስ፣ ኣልመንድ ኢልናዮ ኢና። ቸኮሌት፣ ቸኮሌት ከዓ እቲ ናይ ብሓቂ ቸኮሌት ድሕን ተረኺቡካ ቸኮሌት ዝበለጸ እዩ። ኤኒወይ ከዓኒ ዋላ ንሓንጎልካ ከማነይ ብጣዕሚ ጽቡቕ እዩ። ያ፣ እዚኦም ናትስ ከዓ ከም በዓል ኩሺ፣ ኣልመንድ፣ ፒናትስ፣ ኮኮ ፓውደር ከዓኒ ጽቡቕ እዩ። ፓምከን ሲድ ኣነ ኩሉ ግበላ መርኣኹም ወልፊ ኣለኒ ናይ ፓምከን ሲድ። ኮፍ ኢለ ፍስፍስ ኢና ንብሎም ነርና ቀደም ኣብ ሱዳን። ኣብኡ ብብዝሒ በልዕዎ እዮም። That's why ሪላክስ ተኾይኖም እዮም እዚኦም ሪላክስ ድብልዎም ነይሮም ኤርትራ። ብጣዕሚ ሪላክስ፣ ምክንያቱ ካብቲ ናታቶም ዳየት ላይሚን ይሰትዩ። ብዙሕ ነገራት ኣሎ ሪላክስ። ምግቢ ሪላክስ ዝገብረካ፣ ምግቢ ሃይፐር ክገብረካ። ሕጂ ንኣብነት ሓደ ሓደ ቆልዑት ኣለዉ ምሽ ውዑያት ውዑያት፣ እንደገና ፔፕሲ ሰትዩ ቸኮሌት በልዑ ዋላ ገለ እንደገና ከምኡ ይኾኑ። ኣብኡ ክትቋፃፀሩ እንተይ ቆልዑት ከማኒ ካብ ኣባላልዖም ክትቋፃፀሮም ጠባዮም ከማን ትኽእል ኢኻ። ብዝኾነ እዚ ናይ እንታይ ይበሃል ናይ ፓኒክ ኣታክን ኣንግዛይቲን እዩ ደቂ ነጋውስ። ኦኬ፣ ጸቕጢ ብብዙሕ መንገድታት ይመጸና። እዚ ወጥሪ፣ ምህዋፅን፣ እዚ ከዓኒ ወጥርን ምህዋፅን ንፈጥረና ደቂ ነጋውስ። ነዚ ከነጥፍእ ከዓኒ ዲሲፕሊን፣ ሰልፍ ዲሲፕሊን። ኤርትራዊ ቨሪ ኢዚ ሰልፍ ዲሲፕሊን ከተእትዎ ቁፁዕ ማለት እርኑብ ጥርኑፍ ህዝቢ እዩ። ኦኬ፣ ከምዚ ፋሉል ዓይነት ገለ ኣይኮነን። That's why እዚ ወሪዱና ደሎ ቻነ ግድና ኸይዳ እዚ ወሪዱና ደሎ ቦይ ምክንያቱ ጥርኑፋት ስለ ዝኾንና ብጥርኑፋት ስለ ንኸይድ ቀሊል እዩ ማኑቨር ክትገብሮ ነቲ ከምዚ ዓይነት ህዝቢ። ምክንያቱ ሃምብል ሰብ እዩ። ብኣሕምልቲ ኣሕምልቲ፣ ጥረምረ ድበልዕ ሰብ እዩ። ከምዚ ስብሒ ስጋ ገለ ብብዝሒ ደዘውትር ህዝቢ ኣይኮነን። እቲ ህዝቢ እሱ ጥዕና ኦክሲጅን ስለ ዝፈጥረልካ ኮኔክት ብቀሊሉ ትኾን። ብዙሕ ነገራት ኣሎ። ብዝኾነ በብቁሩብ በብቁሩብ ከውፅአ እዚ ናይ ኣንግዛይቲን እንታይ ኣንግዛይቲን ኤንድ ፓኒክ ኣታክ እዩ ነይሩ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋስ። ኣዝየ ቢዕቢዕ። ቻው።